77 ኣብ መጓዓዝያ ይኹን ኣብ ጠቕላላ እቲ ውድብ ገዚፍ ዝኾነ ሓደጋ ዝተፈጥረሉ ኩነታት ነይሩ፣ እቲ ናይ ድርቂ ኩነታት ማለት እዩ። ብሓደ ገጽ እቲ ወራር ኣሎ፣ ናይ ደርጊ ወራር፣ ምስኡ ድማ እቲ ድርቂ እኒሄ። ስለዚ እቲ ህዝቢ ካብ ትግራይ ብጠቕላላ፣ ካብ ራያ ጀሚርካ ክሳብ ምዕራብ ትግራይ ዘሎ ምንም ዓይነት ዝብላዕ ነገር ስለ ዘይነበረ፣ በቲ ውድብ ዘቐመጦ ናይ መፍትሒ ኣንፈት ኣብቲ እዋን ክልተ እዮም ነይሮም ብዋናነት እቶም መፍትሒ ዝተቐመጡ። ሓደ እቲ ናብ ጸላኢ ኣትዩ ክረክብ ዝኽእል እንተልዩ ኣትዩ እውን ምግቢ ክረክብ ዝኽእለሉ ኩነታት፣ እንተዘየለ ህይወቱ ንምድሓን ድማ ናብ ሱዳን እውን ተጸሊሉ ኣብኡ ናይ ገበርቲ ሰናይ፣ ምክንያቱ ኣብ ሜዳ ኣብቲ ሓራ መሬት ናይ ነፈርቲ ደብዳብ እውን ስለ ዘሎ ማለት እዩ። ስለዚ ብዚ እቲ ናይ መጓዓዝያ ስራሕ ብዋናነት ኣብ ክልተ ዝተመቕለ እዩ ነይሩ። ሓደ እቲ ካብ ሱዳን ዝተረኽበ ዝተወሰነ ሓገዛት ነቲ ዓቕሚ ዘይብሉ ምኻድ እውን ዘይከኣለ ህዝቢ ኣብ ዝተፈላለየ መዋፈሪታት ተጸሊሉ ዘሎ ንዑ ዝኸውን እናምፀ ታሽሙ ክገብር። ካልኣይ ናብ ሱዳን ዝኸይድ ሰብ እውን ብእግሩ እዩ ዝኸይድ፣ እቲ ዝበዝሕ ብእግሩ እዩ ከይድዎ እቲ ኩሉ መንገዲ። ግን ዝደኸማ ኣዴታት፣ ነብሰ ጹራት፣ ህፃውንቲ ድማ ንእግረ መንገዲ እውን ሓዘ ዝኸደሉ ኩነታት ነይሩ ማለት እዩ። ኣብዛ ኩነታት እዚኣ እናሃለወት ያው እቲ መንገዲ ተዓጽዩ ሽዑ፣ ሻዕብያ ዓጽዮሞ፣ ናይ ባርካ መንገዲ ቶታሊ ተዓጽዩ ሽዑ። 77 ተዘይተጋጊ ዓመተ ምህረቱ ማዝያ ከባቢ ይመስለኒ፣ ሓጋይ እዩ ነይሩ ሽዑ። ሽዑ ንሕና ብሱዳን ስንቂ ያው ከም ልማድና ማለት እዩ፣ ፊኖ ሓርጭ፣ ብሽኩቲ፣ ዘይቲ ምናምን ጽዒና 15 ዝኾና መኪና ሒዝና ክንመጽእ ኣብ ከባቢ ሸላሎ መሊሶምና፣ ሻዕብያ ማለት እዩ። መሊሶምና ድሓር ይመልሱና ኣለዉ ኢልና ረድዮ ጌርና ሽዑ እውን ናብ ዝምልከቶም በቃ ዝበልኹም ግበሩ ኢሎምና። ተመሊስና ካብቲ ሸላሎ ማለት እንግዲህ ጥቓ ሽራሮስ ቀረባ እዩ። ካብ ቀሪብና ኢና ዘለና ናብ ናህና ሓራ መሬት ክንኣቱ። ካብኡ ተመሊስና እንደገና ናይ ሓደ መዓልቲ ሓደ ለይቲ ሙሉእ ጉዕዞ ተጓዒዝና ናብ ቦርደር ናይ ሱዳን ግርማይካ ዝበሃል ኣቲና ማለት እዩ።